መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብ ሓደ ኣኼባ ክዕድመኩም ይደሊ። እዚ ከኣ ካብ ሓደ ሓኪም እዩ፣ ዶክተር ኢንግፍሪድ ሆበርት ዝበሃል ፍሉጥ ሓኪም ኣብ ጀርመን ማለት እዩ። ብጀርመን እቲ ኣኼባ ዕለት 6 ወርሒ 8 2025 ሰዓት 7። እቲኣ ሊንክ ኣብ ታሕቲ ክሓድገልኩም እየ። ክትሳተፉ እንድሕር ደሊኹም፣ ሕቶታትኩም ኣብኡ ክተቕርብዎ እንድሕር ደሊኹም፣ እንድሕር ደሊኹም ኣብዚ ታሕቲ ከማን ሕቶታትኩም ጽሓፉለይ። የሕጽር ኣቢልኩም ኣነ ንባዕለይ ኣብቲ ኣኼባ ኣለኹ። ኣብኡ ኸኣ ክንሰምዖ ኢና እንታይ ኣብ ዝተፈላለየ ሕቶ ክምልሰልና ከም ዝኾነ። እዚ ሓኪም እዚ ፍሉይ ዝገብሮ ኸኣ እንታይ እዩ? ሓደ ቀዳማይ ነገር እንታይ እዩ ዝብል፣ እቲ መብዛሕትኡ ሕማማት ዘለና ኣብዚ ምዕቡል ሃገራት እቲ መነባብሮ ናትና ሓደ ድማ ኸኣ 70 ካብ ሚእቲ ጥዑይ ስለ ዘይኮነ እቲ መግብና፣ እቲ ኣብ ድኳናት ዝሽየጥ ዝኾነ ሳዕቤናት ስለ ዘለዎ እቲ መግቢ ንባዕሉ እሱኢታት ከኣ ምስቲ ግዜ ከም ዘሕምመና፣ ሕጂ ዝኾነ ሕቶ ብዛዕባ ካልእ ሓኪም ክሳብ ሕጂ ክትሓቶ ዘይከኣልካ ወይ ክምልሰልካ ዘይከኣለ ወይ ድማኒ ናበየናይ ሓኪም ክትከይድ ከም ዘለካ ዘይትርድኣካ እሱኢታት እዩ ዝምልሰልና። ብርከ ምብዙሕ ግዜ ኣብዚ ምዕቡል ሕክምና እቲ ዝዓበየ ጸገም እንታይ እዩ? ሕቖይ ሓሚመ እንድሕር ኢልካዮም ናይ ሕቖኻ ጥራይ እዮም ዝፍትሹኻ፣ ካልእ ኣይፍትሹኻን እዮም። ሕቖኻ ግን ምስ ብዙሕ ካልእ ዝተሓሓዝ ይኸውን። ካብ ኩሉ እምሮኻ፣ እንድሕር እምሮኻ ቅሳነት ዘይብልካ ኣብ ካልእ ነብስኻ ከማን ክርከብ ይኽእል እዩ እቲ ስቓይ ክትብሎ ትኽእል ኢኻ። እዚ ከዓኒ psychosomatische Erkrankungen ይበሃል። እዚ ግን እቲ ሓኪም ብዙሕ ግዜ ዳርጋ ኣይረኽብዎን እዮም። ብርከ እንድሕር ሕቖ የሳቕየኒ ኣሎ ኢልካዮም፣ መብዛሕትኡ ግዜ ናብ ኦርቶፔድ ይሰዱኻ፣ እዚ ስክሪኒንግ ይገብሩኻ፣ እዚ ይፍትሹኻ፣ ስካኒንግ ማለት እዩ። እቲ ዕጽምትኻ ከመይ ኣሎ ኢሎም፣ ንኣብነት ዕጽምትኻ ወላ ሓደ እንድሕር ዘይረኸብሉ ከዓኒ ናይ ቃንዛ መደንዘዚ ነቲ ስቓይ ይህቡኻ። እቲ ቃንዛ ግን ናይቲ ሕቖኻ ኣይኮነን። ብዙሕ ግዜ ንኣብነት፣ እዚ ሕጂ ከም ንኣብነት እየ ዝብለኩም ዘለኹ፣ ኩሉ ሕቖኡ ዝሓመመ ከምኡ ማለት ዘይኮነ፣ እምሮኻ ስለ ቅሳነት ዘይብልካ ወይ ዲፕሬሽን ስለ ዘለካ ድዩ ወይ እዚ ማለት ስኒ ዝኾነ ነገር ስኒ ብውሽጥኻ ቅሳነት ዝኸልኣካ ስለ ዘሎ ክሳብ ሕቖኻ ክሕመካ ይኽእል እዩ ማለት እዩ። እዚ ከም ንኣብነት። ስለዚ ዝኾነ ሕቶ ኣብኡ ኣብ ናይ ጥዕና ዘለኩም ክትሓትዎ ትኽእሉ ኢኹም። ንኣብነት ብዙሕ ሰብ ድቃስ ይኣብዮ። ስለምንታይ ድቃስ ዝኣብየካ? ስለምንታይ ፍርሓት ዝስምዓካ? ስለምንታይ እዩ ጠባይካ ተቐይሩ? ስለምንታይ ኻ ኸኒ ከም ቀደምካ ሓይሊ ዘይስምዓካ? ወይ ዝሓሰብካዮ ሓሳብ ቀልጢፍካ ትርስዖ? ወይ ሓሳባትካ ኣብ ተግባር ዘይተውዕሎ ዘለኻ? እዚ ኩሉ ኣብኡ ክትሓትዎ ትኽእሉ ኢኹም። ዝኾነ እዚ ሕጂ፣ እዚ ኩሉ ዝብለኩም ዘለኹ ከም ንኣብነት እንድዩ፣ በርከ እሱ ዝብል ዘሎ ብብዝሒ እዚኤን እየን እቲአን ቀንዲ ኣብ ምዕቡል ሃገራት ጸገም ኮይነን ዘለዋ፣ ብሰንኪ እቲ መግቢ ድዩ፣ ብሰንኪ እቲ መነባብሮ። እዚ ብሬን ፎግ ይበሃል። እዚ ከዓኒ ወይ ሂርንኔብል ብጀርመን። እዚ ኸዓ ብምንታይ እዩ ቀንዲ ጠንቂ ኸዓ ኖይሮ ኢንፍላሜሽን፣ እቲ ኣብቲ ሓንጎልና ስኒ ዝኾነ ረኽስታት ይገብር። ብሰንኪ እቲ መግቢ ድዩ፣ በቲ ሰንኪ እቲ መነባብሮ፣ እዚ ኸዓ ኣብኡ ብዝያዳ ክገልጸልና እዩ። ሽዑ እንታይ ይስምዓና? ከምዚ ሓንጎልናስ ከምዚ ግመ ዘለዎ፣ እቲ ዝሓሰብናዮ ኸዓ ዘይንዝክሮ፣ ወይ ሓሳባትና እቲ ቀዳማይ ሓሳባትና ረሲዕና ቀልጢፍና ሓሳባትና ኸዓ ሃንደበት ንቕይሮ። ወይ ድማ ዝኾነ ክንሰርሕ እንድሕር ደሊና፣ እቲ ፎኩስ ክነተኩር ኣይንኽእልን ኢና። ኣብ ሓደ ነገር እቲ ኣቴንሽን ነዊሕ ክነጽንሖ ኣይንኽእልን ኢና። ቀልጢፍና እቲ ሓሳባትና ስኒ ካብ ሓደ ነጥቢ ናብ ካልእ ኣርእስቲ ይነጥር እቲ ሓንጎልና። ኣብ ክንዲ እቲኣ ቀዳመይቲ ሓሳብ ዝሓሰብናያ ንውድኣ፣ በቃ ከምዚ ንርበሽ፣ እቲ ኣተሓሳስባና ስኒ ትኽክል ኣይኮነን ብሓጺሩ። ሶ ብዙሓት ሰባት ከኣ ብሰንኪ ከምዚኢታት ኣለርጂ ዘለዎም ኣሎ። ከምኡ ከኣ ረኽሲ ብውሽጦም ኣሎ። እሳቶም ግን ኣይርድኦምን እዩ ማለት እዩ። ወይ እዚ Autoimmunerkrankungen፣ Autoimmunerkrankung ማለት ከም በዓል ኣስትማ፣ ቪቲሊጎ፣ Weißfleckenkrankheit፣ ብዙሕ ነገር፣ ብዙሕ ዝተፈላለየ ማለት እዩ። እቲ ነብስኻ ኢሙን ሲስተም ናትካስኒ ነቲ ነብስኻ ይቃለሶ ማለት እዩ ብሓፂሩ። Autoimmunerkrankung እቲ፣ ንኣብነት እዚ ናይ ፃዕዳ ሕማም ኣብ ገጽካ ንኣብነት Autoimmunerkrankung እዩ። ሓደ ካብኡ ክኸውን ይኽእል እዩ፣ ግን ብሰንኪ ቫይታሚን ጉድለት ከማን ክኸውን ይኽእል እዩ። ውሱን ቫይታሚን ንኣብነት። እዚ ሕጂ እንታይ እዩ ዝገብር? እቲ ሜላኒን፣ እቲ ናትካ ንሕማማት ክቃለስ ዝግብኦ ሲስተም፣ ኢሙን ሲስተም ንናትካ ሜላቲነ ይበልዖ ባዕሉ ማለት እዩ። ስለዚ ስኒ እቲ ነብስኻስ ንነብስኻ ይቃለሶ። ሶ ብኸምኡ ከዓ Autoimmunerkrankung ይበሃል። ኣውቶ ማለት ኣነ ማለት እዩ ብላቲን። ብኸምኡ ከዓኒ ኢሙን ከዓኒ እቲ ሲስተም ንሕማማት ክከላኸል ዝግብኦ። ኣብ ክንዲ ነቲ ሕማማት ዝከላኸሎ፣ ነቲ ኣብ ነብስኻ ዝጠቕመካ ነገር ይከላኸሎ ማለት እዩ። ሶ፣ ከምዚ ይበልዖ ነቲ ሜላኒነ ንኣብነት ተረዲኹም። ሶ ዝተፈላለየ ሕቶ እንድሕር ኣለኩም ኣብኡ ክንሓትት ንኽእል ኢና። እዚ ሓኪም ብሉፅ ዝገብሮ ከዓ ልዕሊ 40 ዝተፈላለዩ ባህላዊ ባህልታት ርእይዎም። ንኣብነት በዓል ማሳይ፣ ማሳይ ኩላትና ንፈልጦም ኢና። ካብ በዓል ኬንያ ዝነብሩ ነዋሕቲ ሰባት መብዛሕትኡ ግዜ ቀይሕ ዝኽደኑ፣ እዚ ፀጉሮም ዝላፅዎ፣ ካብ ኣብ ኬንያ ዝነብሩ ንዕኦም ሕጂ ምስኦም ነዊሕ ተቐሚጡ ኣብኡ ፈትሽዎም፣ ኣናባብሮኦም ከመይ እዩ፣ ስለምንታይ እዩ ሕማም ዘይጥቅዖም ቀልጢፉ፣ ከመይ እዮም ዝነብሩ፣ እንታይ እዮም ዝበልዑ ኢሉ። ፐርከ መዓስ እዩ ከዓኒ ከይድዎም? ድሕሪ እዚ ኮሮና እዩ። ካብኦም ማንም ሰብ ኮሮና ዝሓመመ የለን። ስለዚ እዚ ኮቪድ ንዕኦም ስኒ ማንም ኣየጥቅዖን፣ ወይ ድማ ኣብ ደሞም እንድሕር ተረኺቡ ከዓ ናይ ብሓቂ ኣይሓመሙን፣ ግን እዚ ፊቨር ድዩ ረስኒ ድዩ ወላ ሓደ ይገበረሎምን ማለት እዩ ርኡይ ነገር እንተመፂዎም ከማን። ስለዚ ስኒ እዚኢታት ከዓ ንብዙሓት ሓካይም እዩ፣ ያ ገሪምዎም። ብርኪ ኣብ ኣፍሪቃ ስለቲ ሕክምና ከም ኣብዚ ዓዲ ዘየለ ዝያዳ ኣብኡ ከም ሃመማ እቲ ሰብ ክመውት እዩ ክዓርፍ እዩ ኢሎም ሓሲቦም ነይሮም። ግን ብዙሓት ሰባት ከዓ ብዘይ ፀገም፣ ያ መብዛሕቶም ኣብ ውሑዳት ሰባት ብሓፂሩ ኣብ ኣፍሪቃ ተጠቂዖም ብኮሮና ወይ ብኮቪድ ክትብል ትኽእል ኢኻ። ከምኡ ከዓ ንበዓል ካልኦት ፍሉጣት፣ ከም በዓል ማሮሪ፣ ኣቦሪጂኒ፣ እዚኦም ኣውስትራልያ ዝርከቡ ናይ ቀደም ሰባት፣ ብባህላዊ ገና ከም ባህላዊ ህይወቶም ዘሎ ገና፣ ኮሮናስ ኣብ በዓል ማዳጋስካር ዝርከቡ ሰባት፣ ንዕኦም፣ ብሄራት ማለት እዮም ክትብሎ ትኽእል ኢኻ መሰለኒ ብትግርኛ። ንዕኦም ፈትሽዎም፣ ኣናባብሮኦም ከመይ እዩ፣ እንታይ እዩ እቲ ቀንዲ ምስጢር ከዓኒ ቀልጢፉ ሕማም ዘየጥቅዖም ኢሉ እሱ ዝብል ብሓፂሩ ጥራይ ክብለኩም። እሱ ግን ኣብቲ ኣኼባ ዝያዳ ክርዳኣና እዩ። እቲ ቀንዲ ዝያዳ ኮንታክት ምስቲ ኔቸር፣ ምስቲ ፍጡር ነገር ኣሎ ማለት ስኒ ዝያዳ ንኣብነት ኩሉ ፍሬሽ እዮም ዝበልዑ፣ ወላ ሓደ ክስታይ ኣይገብሩን እዮም። እዚ ዝኾነ ኣፋውስ የብሉን እቲ መግቦም። ከምኡ ከዓኒ ብዙሕ ኣብ ደገ እዮም ዝነብሩ፣ ብዙሕ ብእግሮም ይኸዱ። ምሻለኩም፣ ኮንታክት ዝያዳ ምስ ናትዋ ኣለዎም ማለት እዩ። ከምኡ ከዓኒ ግን እቲ ወሳኔ ኣብ ጥዕናና ከዓ ንደቂ ሰባት እሱ ዝብሎ ማለት እዩ። ንኩሉ መፅናዕቲ ምስ ገበረ እቲ ማሕበራዊ ርክብ፣ ማሕበራዊ ርክብ ናቶም ከዓ ዱልዱል፣ ፅቡቅ፣ ሕጉሳት እዮም። እሱ ከዓኒ ንባዕሉ ካብ ብዙሕ ሕማማት ስኒ ይከላኸለልካ እዩ። እቲ ሶሲያለ ጌማይንሻፍት፣ እዚ ማለት ማሕበራዊ ርክባት ዘለና፣ እሱ ከዓ ብጣዕሚ ኣገዳሲ እዩ። ብኸምኡ ኣድቫንቴጅ ኣለዎም። ኣብ ዝኾነ ሕማም ቀልጢፉ ከጥቅዖም ኣይደልን እዩ። እዚ ከዓ ብመፅናዕቲ ዝረኸብዎ እዩ። ስለዚ እንድሕር ደሊኹም ትግደስሉ ኮይንኩም እዚ ኣርእስትታት ከዓ ናይ ደቅኹም ጥዕና ድዩ ናትኩም ድዩ፣ ስለምንታይ እዮም ደቀይ ኣለርጂ ዘለዎም፣ ስለምንታይ ኣነ ኣለርጂ ዘለኒ፣ ስለምንታይ ድቃስ ዝኣበኒ፣ ስለምንታይ ፍርሓት ዝስምዓኒ ዘሎ፣ እንታይ እዩ እዚ ሕማም መዓንጣይ ከምዚ ይገብረኒ ኣሎ ዘይርድኣኒ እንድሕር ትብሉ ኮይንኩም ኣብቲ ኣኼባ ተሳተፉ። እቲኣ ሊንክ ኣብ ታሕቲ ክሓድገልኩም እየ። ዝበለጸ ባዕልኹም እንድሕር መጺኹም እዩ። እንድሕር ጀርመን ከማን ኩሉ ዘይርዳኣኩም ኮይኑ ክትሰምዕዎ ጽቡቕ እዩ። እንተ ጸጊሙኩም ከኣ እቲ ሕቶ ኣብኡ ኣብቲ ቸት ጥራይ ኢኻ ትጽሕፎ። ኣብኡ ትጽሕፈሉ ምሽ ሽዑ እሱ ከኣ ይምልሰልካ። ክሳብ 8,000 ሰባት፣ ን8,000 ሰባት ቅድሚ ሕጂ ሕቶታት መሊሱ ኣሎ። ስለዚ እስኻትኩም ከማን ሰዓት 7 ተሳተፉ። ተገዳስነት ዘለኩም እንተ ጀርመን ጭራሽ ይኸብደኩም ኮይኑ ይሕጽር ኣቢልኩም ኣብ ታሕቲ እንድሕር ሓዲግኩምለይ ክፍትን እየ ኣብኡ ክሓትት ወይ ካልኦት ከማን ምናልባት ድሮ ይሓትዎ ይኾኑ። በርከ እቲ ሕማማት ዝተመሳሰለ ስለ ዝኾነ ኣብ ኩላትና። ሶ ኤንድ ተስፋ ይገብር ኣብኡ ክንራኸብ። ቀንዲ ከዓኒ ብብዝሒ ኣብዚ ምዕቡል ሃገራት ኣብ ዓበይቲ ሰባት ዝረኣይ ዘሎ ከኣ እንታይ እዩ? ናይዚ ኩሉ ውጽኢት እዚ መነባብሮ ድዩ፣ እቲ መግብታት ድዩ፣ ኩሉ ቀንዲ እንታይ እዩ? ብእዋኑ ብንእሽቶኦም ከማን ገሊኦም እዚ ኣልዝሃይመር ዴመንስ ይሕዘካ ማለት እዩ። እዚ ከኣ እንታይ ማለት እዩ? ዝኾነ ነገር ትርስዕ፣ ዝገበር በቃ ኩሉ ትርስዖ ማለት እዩ። ንደቅኻ ከማን ኣይተለልይን ንገሊኡ ሰባት። እሱ ከማን ሕጂ ኣብ 50 ድዩ 70 60 ከምኡ ዝኾኑ ሰባት ኣለዉ። መብዛሕትኡ ግዜ ከባቢ 70፣ እቲኦም 50 ገለ ካብ ውሑዳት እዮም። ግን እዚ ብብዝሒ ኣብዚ ምዕቡል ሃገራት ዝርከብ ሕማማት እዩ። ኣብቲ ካልእ ናይ በዓል እዚኦም ማሳይ ድዩ ካልኦት ኣብ ናይ ብሓቂ ከም ናይ ቀደም ዝነብሩ ኣብኦም ብዙሕ ኣይረኣይን እዩ ዝኢታት። እዚ ከዓኒኡ ዘሰንብደካ ሽዑኡ ከባቢ ድሕሪኡ ከምኡ ምስ ሓመሙ ብዙሓት ሰባት ከባቢ 20 ዓመት ከማን ገና ዝጸንሑ ኣለዉ። 70 ከምኡ ይሓሙ፣ ከባቢ 90ን ገለን ከኣ ናይ ብሓቂ ይዓርፉ ማለት እዩ። ብኸምኡ ኣብ ገሊኡ ሕጂ እንታይ ትርኢ መሲልኩም? ኣብቲ ክስታይ፣ ኣብቲ ፍሪድሆፍ እንታይ ዝበሃል መቓብር፣ ኣብቲ መቓብር 70 ብ70 ሜቱ ብ90 ዓሪፉ፣ ኣብ ግዜ 90 ምስ ኮነ ዓሪፉ። እዚ ኸኣ ማለት እንታይ እዩ? ፕርከ እንድሕር ወላ ሓደ ዘይትዝክር ኮንካ፣ ደቅኻ ከማን ሽሞም ዘይትዝክር ኮንካስ የለኻን ማለት እዩ ብህይወትካ። ስለዚ ኣብቲ መቓብር ገሊኦም ከምኡ ይጽሕፉ፣ 70 ከሎ ሜቱ፣ 90 ምስ ኮነ ዓሪፉ። እዚ ኸኣ ዓቢ ሽግር እዩ። ብኸምኡ ኸኣ ኒኡ ነቲ ህዝቢ ብዝያዳ ብኸምዚ ኣኼባታት ከረድኦም ይደሊ፣ እንታይ ክጥንቀቑ ከም ዘለዎም፣ እዚ ሜድያ እንታይ ይገብር ኣሎ፣ ስለምንታይ ክንድዚ ስትረስ ዝስምዓና ኣብዚ ሕብረተሰብ፣ ስለምንታይ ፍርሓት ዝያዳ ዝስምዓና ኢሉ ወይ ድቃስ ንስእነሉ ግዜ ከረድኣና እዩ ማለት እዩ። ኣይ ሆፕ ክጠቕመና ንኹላትና ኣብኡ የራኽበና። መን መን እዩ ዝመጽእ ከኣ ኣብ ታሕቲ እስከ ጸሓፉለይ። ካባኹም ክንደይ ሰባት ይሳተፉ ኣብ ታሕቲ ጸሓፉለይ። እንተኽኢልኩም ከኣ ሼር በልዎ ንዘድልዮ ሰብ ኣብኡ መታን ክሳተፍ ወይ ክሰምዖ ወይ ክመጽእ ትምህርቲ ንኹላትና ክኾነና እዩ ማለት እዩ። Thank you. Bye.